ኣብ ምምሕዳር ከባቢ ሓሽሻይ ዝተዋደደት መደበር ጥዕና ናይ መብራህቲ ጸገም ስለ ዝነበራ እትህቦ ኣገልግሎት ውሱን እዩ ነይሩ። ነቲ ጸገም ንምፍታሕ ምሉእ ኣገልግሎት ምእንቲ ክትህብ ዝተኻየደ ጻዕሪ ግና ኣብዚ እዋን እዚ ናውቲ ጸሓያዊ ጸዓት ተተኸሊሉላ ይርከብ። ንጸብጻብ ወኪል ኤሪና ኣብ ዞባ ዓንሰባ ሰመረ እዮብ ሄኖክ ፍረሚካኤል ከቕርቦ እዩ። ኣብ መደበር ጥዕና ሓሸሻይ ንኡስ ዞባ ሓጋዝ ዝነበረ ጸገም ኤሌክትሪሲቲ ንምፍታሕ ብዝተገብረ ጻዕሪ ጸሓያዊ ጸዓት ከም እተተኽለላ ሓላፊ እታ ትካል ኣቶ ዓንደ መስቀል ኣሮን ገሊጾም። ንኤሪና ብዝሃቦ ሓበሬታ ኣቶ ዓንደ መስቀል ኣቐዲሞም ብሰንኪ ሕጽረት ኤሌክትሪሲቲ መብዛሕትኡ ንጥፈታቶም ብላምፓዲና ይዓምዎ ምንባሮም ጠቒሱ፣ ምስ ምትእትታው ጸሓያዊ ጸዓት ግን እቲ ዝነበረ ሽግር ከም ዘብቅዐ ኣረዲኦም። 95 ሚእታዊት ካብ ነብሰ ጾራት እቲ ከባቢ ኣብ መደበር ጥዕና ሓሸሻይ ከም ዝሓርሳ ዝገለጸ ኣቶ ዓንደ መስቀል፣ ኣብ ውሽጢ እዚ ዝሓለፈ ሽዱሽተ ኣዋርሕ ጥራይ 130 ኣዴታት ኣብታ ትካል ሓሪሰን ምስ ዕሸላተን ኣብ ጽቡቕ ኩነታት ከም ዝርከባ ጠቒሱ፣ ኣብ ዝወሃብ ኣስተምህሮታትን ጎስጓሳትን ተራ ወከልቲ ጥዕና ዓዲ ዝነኣድ ምዃኑ ሓቢሮም። ቅድሚ ሕጂ ዓብዪ ሽግር እዩ ነይሩና። ምኽንያቱ ሓራሳት ክመፀና ከለና ብላምፓዲና ንሕርስ ወይ ዝተፈገ ዝኾነ ክትሕክም ኩሉ ነገርስ ብላምፓዲና ብጣዕሚ ኢና ንሽገር ነይርና። ሕጂ ኣብዚ ግን ከባቢ ሸውዓተ ወርሒ ገይራ ኣላ። ሕጂ እዛ ሓዳሽ ሶላር ካብ ተትከለልና ማለት እዩ። ሕጂ ብጣዕሚ ጽቡቕ ኢና ዘለና። እቲ ዝነበረ ሽግራት ኩሉ ተፈቲሑልና ሕጂ ኣብ ጽቡቕ ደረጃ ኢና። ተሓጋጋዚ ነርስ መንእሰይ ሽደን ኣርኣያ ብወገኑ፣ ኣፍልጦ ኣዴታትን ነብሰ ጾራትን ኣብ ጥዕና እናዓበየ ብምምጽኡ፣ ተጠቃምነት ህዝቢ ኣብታ ትካል ጥዕና ክብ ከም ዝበለ ኣብሪሆም። ደቂ ኣንስትዮ ምምሕዳር ከባቢ ሓሽሻይ ብጊደን ኣብታ መደበር ጥዕና ጸሓያዊ ጸዓት ብምትካሉ ዝተሰምዐን ሓጎስ ብምግላጽ፣ ተመሓላለፍቲ ሕማማት ንምቁጽጻር ኣብ ዝካየድ ጻዕሪ ኣበርቲዐን ክሰርሓ ምዃነን ኣረጋጊጸን። ዲብ ጸልማት ቅድም ኣብ ጸልማት ንረኣን ንሓርስን ኔርና፣ ሎሚ ግና ካብ ጸልማት ናብ ብርሃን ኣቲና። በርሀት ወገርና። ኣመሓዳሪ ምምሕዳር ከባቢ ሓሽሻይ ኣቶ መሓመድ ሙሳ ሓምድ ኣብ ዝሃቦ መብርሂ፣ ህዝቢ እቲ ከባቢ ስለ እተጠርነፈ ኣገልግሎታት ሕክምና፣ ዝስተ ማይን ትምህርትን ዝኣመሰለ ማሕበራዊ ኣገልግሎታት ክረክብ ከም ዝበቕዐ ነጺሮም። ናይ ሕክምነት ያመጻና መንገቢ ፍዕለን በለት ፈንታ እስባብ ማዕና ኣብ ጉዳይ ሕክምና፣ እታ ቅድሚ ሕጂ ዝነበረት ሶላር ስለ ዝተበላሸወት ኣብ ጸልማት ኢና ኔርና። እዛ ሓዳስ ሶላር ምስ ተተኽለት ግና ፍሪጅ ይሰርሕ ኣሎ። ዝረኣያን ዝሓርሳን እውን ለይትን መዓልትን ኣገልግሎት ይረኽባ ኣለዋ። ብወገን መድሃኒት እውን ጸገም ዝበሃል የለን። ዲቡ ክምሰል ወሊድ ወማሻኣላ ማዕና ዲብ ናህየት ደዋ ማዕናሃ ሓጀት ማዕና ለገሰረት ኣው ጃንብ ሓኪም ለገበት ዲብና ልምብላዕ ልቦ። መደበር ጥዕና ሓሽሻይ ኣብ ዞባ ዓንሰባ ንነበርቲ ምምሕዳራት ከባቢ ሓሽሻይ፣ ጎልያን፣ ሸንግን ባዶብን ኣብ ዞባ ጋሽ ባርካ ድማ ንነበርቲ ምምሕዳር ከባቢ ሸላብ ሕክምናዊ ኣገልግሎት ከም እትህብ ዝረኸብናዮ ሓበሬታ የመልክት።